ሰላማት ደቂ ዓበይቲ፣ ዲሲ ፖድካስት ተመሊሱ መፂኡ እኒኦ። ሎማዓንቲ ቺል ብልኾነ ኮንዲሽን ሓሪፍ ልኾነ እንትን እዩ ነይሩ። ሃመይ እኒኢኹም? ሃመይ በለ ቅንያት? ኣባጅጎ ለለ ሓመናዮም ኣብ ታይሚንጎም ጠቢቆም ሓልዮም እዮም ከቺሎም። ማለት በቃ ኢሉ ደባሪ ዝኾነ ሙቐት ምናምን ዝኾነሉ ሲዝን እዩ ነይሩና። ካብኡ በቃ ድሕሪ ክንደይ እንትን ምባል በቃ ሕዚ ኣጋጣሚ ሎማዓንቲ ማይ ምናምን ዝናብ ለ ምናምን ወቂዖም ነይሮምና። እስቲ እዚ ኮንዲሽን ለጸዴ ኮንዲሽን እዩ እኒኦ። ሓሪፍ እዩ፣ ሓሪፍ። ቅንያት መቐለ ለለ ተነቃቂሑ ደስ ኣብ ልብል ኮንዲሽን ኢና ነይርና። ዝኾኑ ዝግጅታት ነይሮም፣ ፕሮግራማት ነይሮም። መቐለ ዛና ቀደም ቅድሚ 5 ዓመት ዝጠፍአትና መቐለ ሰሙን እዚ ለግንና እያ መሲሉ ተሰሚዕና ኣና። ሃመይ ነይሩ ቅንያታት እስቲ ኖቫይ? እዎ፣ ከም ዝበልኩሞ በቃ ዝኾነ ደስ በሃሊ ነገር ናይ ሕዚ ለሙቐትና ልውደአሉ ታይም ይመስለኒ። ዝናብ ግዛዕ ለጀማሚሩ እኒኦ። እና ያው ከተማና ለ ብልተወሰነ መልክዑ ኣብዚ ዝሓለፈ ቀዳሚ ሰንበት ሓሪፍ ዝኾነ ምንቕቓሕ ርኢናላ ነይርና። ያው ኮንሰርት ነይሩ ና ሮፍናን። ዝገርም ኮንሰርት፣ በቃ ኩሉ ነገሩ ደስ ዝብል። ሻት ኣውት ቱ ሮፍናን ኢልና ኢና መጀመርታ። ሮፍናን ይሞችካ፣ ሓሪፍ ኮንሰርት ነይሩ። ንሕና ለ ግን ብደንቢ መቐለ ለ ፍቕሪ ኣርእይዎ እዩ። ብናማን በቃ ከመይ ንኡ ክብሪ ከም ዘለና ንኡ ብጣዕሚ ከም ንፈትዎ ብደንቢ ኣርኢናዮ ኢና። ንሱ ተታሒዙ ግን ዝኾነ ናይዚ ከተማ ደስ ደስ ዝብል ቫይብ ነይርዎ። ዋላ ወፂኻ ተሪኢኻ ዝነበረ ናይዚ ወጣት እንቅስቃሴ፣ ድሕሪ ኢለ ድሕሪ እቲ ኮንሰርት ዝነበሩ ሓደ ሓደ ምንቅስቃሳት ተሪኢኻ፣ ብቻስ ደስ ዝብል ዝኾነ ምንቕቓሕ ርኤ ነይርና። ደስ በሃሊ ሰሙን ነይሩ። ያ፣ ኣነ ፍልይ ዝበለ ዝረኽቦ ነገር፣ ድሕሪ እዚ ኩነታት ካፌታት መቐለ ድሕሪ 4 ሰዓት ተኸፊተን ርእየን። ሓደ ፈረቓ 2 ሰዓት ክኾን ተሎ እዩ ካፌ ልዕፀ ነይሩና። ግን በቃ ዝና ቀደም ፊል ትገብሮ ዝናፈቅካዮ ነገር እንትን ኢሉ ተላዒሉ ነይሩ። ብኡ ተታሒዙ እንደገና ኣብ ሶሻል ሚድያ እንደገና ሓደ ሓደ መስሓቕቲ ዝኾኑ ታሪካት ላተራእዩ ነይሮም። ገለገለ ሰባት ለለ ምስ ሃይማኖት እንትን ላባል ነይሮም። ዝሮ ዝሮ ክተሓዝ ዝኽእለሉ ሜስ ክህሉ ይኽእል ዳ ኮነ፣ ግን ኣብኡ ኣነ እንትን ሜንሽን ከይገበርኮ ከይሓልፎ ዝደሊ ነገር እንታይ እኒኦ? ገለገለ ሰባት ያ፣ ኢትስ ኦብቪየስ፣ ጾም እዩ ምናምን፣ ስፒሪቹዋሊ ንሕና ምንም ኣነ ፐርሰናሊ ዝፈልጦ ነገር የለ፣ ግን ብና ሰብ ሓጢኣት ክጸድቁ ልምክሩ ሰባት ለ ነይሮም። በቃ እዚ ሓጢኣት ኣጉሊሆም እንትን ክብሉ ልምክሩ ሰባት ለ ላረአና ነይርና። ሃምዚ፣ ሃምዚ፣ ሃምዚ እናውን ሃለና ሃም ዲሲ ፖድካስት ሃማየ ለለ ብና ሰብ ሓጢኣት ይጽደቕ እዩ፣ ብስራሕኻ እዩ። እና ሃምዚ ሓጢኣት እዩ፣ እዚ ሃምዚ ዝኾነ፣ ሃምዚ ዝኾነ ብዙሕ፣ ብዙሕ ፈተናታት እንትን ገይሩ ዝተካየደ ኮንሰርት ኢና ነይሩ። ብጣዕሚ ደስ ልብል፣ ብጣዕሚ ናዙ ጠፊኡ ዝነበረ ስሜት ዝቐስቀሰ መሲሉኒ። ናቲ ለለ ነይርካ ኢኻ፣ እስቲ ዝተሰምዐካ ስምዒት። ኣብዚ ለሎ፣ ኣብዚ ቴዲ ለልዕሎ ፖይንት ማለት እዩ። ኣነ ዝተሰምዐን ለለ እንታይ ነይሩ ክለካስ፣ ሕዚ ንኣብነትስ ቅድሚ ሕዚ ዝኾነ ሃይማኖታዊ በዓላት እኮ ብከምዚ ዓይነት ካርኒቫላት ምናምን ዝኾነ ንኣብነት ኣሸንዳ ተሄዝስ ኣሸንዳ ተልና ሃይማኖታዊ በዓል እዩ። ኣባሎንስ ክንደይ ግዜ ክዘጋጀ ርኢና ኢና። ብቻ ብዙሕ ነገር ክንደይ ዓመትስ ብኸምኡ ላለምድናዮ መፂና ኢና። መስቀል ተባሂሉ ዓዲግራት ይዘጋጀ ምንም ብዙሕ ነገርስ ክዘጋጀ ርኢና ነርና ኢና። ካብ ግን ኣነ ይመስለኒ ልምንታይ እዩ ኣብዚ ና ሮፍናን ኮንሰርትስ እንድኡ መነጋገሪ ኮይኑ ኢለስ ኢለ ለባዕለይ ዝሓስቦ ተለኹስ እኔ በቃ ሓደ ሓደ ግዜ ኢሉ ሕስዲ ኮይኑ ዝተሰምዐኒ፣ ኣነስ ዝተሰምዐኒ ከምዚ ምሕሳድ በቃ ከምዚ ካብ ሕስዲ ዝተላዕለ ከምኡ ዝገበሩ ምናምን መስልኒ እና በቃ ክግበር ተትኽእል ነይሩስ ንኩሉ ክግበር ነይሩ። ኣነ ሓጢኣት ይኾነይ ምናምን ይኾንኪ ኢሉ ኣለኹ ስቲል ሕዝለ ማለት እዩ። ግን በቃ ዝወጣትስ ክንደይ ነገር የሕሊፉ፣ ክንደይ ካብ ደባሪ ነገር ኣሕሊፉ እዩ። ኣብዚ ደባሪ ደባሪ ነገር ወይ ኣብዚ ልሕዘነሉ ሞመንት ብቻ ኮንካ ይንዓቱ ዘለካ። ከምዚ በቃ ሓንቲ መዓልቲ ኣብ ክንደይ፣ ድሕሪ ክንደይ ዓመት ድዩ ኣብ ከምዚ ዓይነት ኮንሰርት ተዘጋጅዩስ ወጣት ተሰብሲቡ ምናምን ኩሉ ሰብ ሕጉስ ነይሩ። ኩሉ ሰብ በቃ ዝገርም ኢነርጂ ነይርዎ። መቐለ ለባዕሉ ከምዚ ዝበሎ ድሕሪ 4 ሰዓት ካፌ፣ 4 ሰዓት ምናምን ካፌ ተኸፊቱ ርኢና። ካብ ለለ ካብዙ ኮንሰርት ንወፅእ ተለና ለለ በቃ ብለይ ምንም እንትን በቃ ሰብ ከምዚ ዝበሎ ይንቀሳቐስ ነይሩ ምናምን እና በቃ ዞም ድረስ ንፍተዮ ልምንታይ እዩ እስካዕ ክንዱስ በቃ ካብ ለለ ኣብ ሶሻል ሚድያ ዝኾነ ሃም ስለ ለለኻስ ትጸድቕ ኢኻ ማለት ይኾነ። ሃም ኢልካ ሓንቲ መዓልቲ ቤተክርስትያን ስዒሙ ለይፈልጥ ሰብስ ዋይ ኣብ ጾም ምድሪ ዝኾነ ሃምዚ ንገብር ገለ ይብለካ እና በቃ ሃም ስለ ለለኻስ ብሮ ትጸድቕ ኢኻ ወይ ጸድቂ ኢኺ ማለት ይኾነ እዩ። መጀመርያ ከይድካ ቤተክርስትያን ኣገልግል። ካብ ለለ ኣብ ናይካ ኣብ ቲክቶክ ካለ ዳራኽቦ ነይረና። ምዙና ተፈናቀልቲ ምናምን ምናምን ተተሓዘ ልሽት ለለ የተመቸየኒ ኣነ። ማለት በቃ ዝተፈናቀልቲ ሓደ መዓልቲ ጠሚትካ ወይ ሪኢኻዮም ዘይትፈልጥስ ምንም በቃ ሮፍናን ኮንሰርት ስለ ለዘጋጀየ ተኾይኑ ኣብ ኣሸንዳ ተዘጋጀ ተለኸ እዞም ተፈናቀልቲ ኢልና ዝኾነ ነገር ለይንገብር፣ መስቀል ዓዲግራት ተዘጋጀ ተሎ ልምንታይ ሃሙ ኢልና ለይንገብር እና በቃ ዝሃማሃሙታ ሺት ነይሩ። በቃ ኩሉ ነገርስ ልምንታይ ኢና ዝኾነ ፖዚቲቭ ዝኾነ ወይ ለይንርእየሉ እንታይ እዚ ምክንያቱ እሳ እዩ እስካዕ ንብል እያ ኣነ እንትን ኢለየና። How do you feel, ኒዱ? ኣነ ብክልተ እንትን እየ ክሪኦ። እዚ ለምሳሌ ብሃይማኖት ወይ ለ ብመንፈሳዊ ነገር ክረአ ተሎ ካሊእ ዝኾነ ናይ ባዕሉ ዓይነት ትርጉም እዩ ዝህልዮ። ኣነ ትንታኔ ክህብ ኣይክእልን፣ ምክንያቱም ያ፣ ኣብ ስሩዕ ንሕና ለ እንትን ፍልጠት ስለለየብና እንትን ክንገብር ኣይንኽእል እዮ። ጥልቕ ለለ እንትን ስለ ለይብለይ ክናገሮ ይኽእል እዩ፣ ግን ትልበልዎ ልክዕ እዩ። ድሕር ብሃይማኖታዊ ኣብ ጾም ግዜ እዩ ነይሩ፣ ከምዚ ከምዚ ተባሂሉ ክኾን ይኽእል፣ ችግር የብሉ፣ ልክዕ እዩ። ብዚ ሓደ ገጹ ክሪኦ ዝበልኩ ግን ኣነ ኣጋጣሚ ና ሆቴል ኤንድ ቱሪዝም ማኔጅመንት ተማሃሪ እየ እና ምስዙ ኢንዳስትሪ ኣተሓሒዘ ክናገር ከለኹ ሕዚ እቲ ኮንሰርት ምክያዱ እንታይ ዓይነት ግብኣት ከምጽእ ይኽእል? ኣብ ና ሆቴላት ክኾን ይኽእል፣ ኣብ ና ሰርቪሳት ኣገልግሎት ዝህባ ትካላት ክኾን ይኽእል። ኢንጀነራል ኣብ ቱሪዝም ሴክተር ግን ባዕሉ እንታይ ዓይነት ነገር ሒዙ ይመጽእ ተልካ ግን ዓብዪ ዝኾነ ኢምፓክት እኒአዎ እዩ። ዓብዪ ዝኾነ ኢምፓክት እኒአዎ እዩ። ሕዚ ለምሳሌ ኢቨን ኣብ ቲክቶክ ኣብ ዩቲዩብ ዳረኣኹ ነይረ እየ። ብዙሓት ምስኡ ምስ ሮፍናን ተታሒዞም ዝመፁ ናይ ደገ ሰባት ነይሮም እዮም። ናይ ደገ ክብለካ ዘለኹ ጭራሽ ካብ ኢትዮጵያ ውጭ ዝኾኑ ፈረንጂ ነይሮም እዮም። ካልኣይ ካብ ማእከል ሃገር ዝመፁ ሰባት ነይሮም እዮም። ኣት ሴም ታይም ለለ ቱ ሰብ ባይ ዘ ወይ ቱሪዝም ክበሃል ተሎ ግዴታ ፎሬነር ወይ ናይ ደገ ኣካል ክኾን ይኾን። እቲ ባዕሉ እቲ ናይ ውሽጢ ኣካል ናይቱ ዜጋ ባዕሉ እውን ናብዚ ለሎ ሪሶርስ ክጥቀም ተሎ እዚ ሓደ ፓርት ኦፍ ቱሪዝም እዩ። ተረዲእካ ድዩ? እና ድሕር ዝሃምዚ ዓይነታት ነገር እናተዘጋጀየ ድሕር እሕና ተጠቀምቲ ተለይ ኮይና ምንም ለዓቢ ልንቀሳቐስ ነገር ኣይህሉ። ከምዚ ዝበልናዮ ብዙሕ ሰብ ይኣትዩ፣ which means ብዙሕ ቅርሺ ተንቀሳቒሱ እዩ። ካሊእ ይቕረ እሞ፣ ካሊእ ይቕረ፣ ኣብታ ሽዓ መዓልቲ ክትዘጋጀ ተባሂላ፣ እታ ኮንሰርት ክትዘጋጀ ተባሂላ፣ ንግዜኡ ብዙሕ ስራሕ ዕድል ተፈጢሩ እዩ። ብዙሕ ሰባት ይፈልጥ እየ ኣነ፣ ብዛና ኮንሰርት ጥራሕስ ኣብዚ ስራሕ እሱ ኢንቮልቭ ገይሮም ንግዜኡ ዝኾን ማኒ ሜክ ዳገበሩ ዝነበሩ ሰባት ማለት እዩ። Not only that፣ ምሸት ንባዕሉ ከም ዝበልኩሞ ኣልጋታት መሊኡ፣ ሆቴላት ቢዚ ኮይኖም፣ ኣልጋታት መሊኡ ክብል ከለኹ ምስ ዝሙት ለተሓዝዎ ነይሮም ኣብ ቲክቶክ፣ ሃሜል እዩ ዝተሓዝ። ባይዚ ሰብ ብለሓስቦ እንድዩ ሪፍሌክት ዝገብሮ። ዝሙት ስለ ዝመፀሉ እዩ ናብ ኣልጋ ክበሃል ተሎ ካሊእ ኣይሓስብን። ዝሙት ስለ ዝመፀሉ እዩ እምበይ መሽዎ ለይቲ 7 ሰዓት ለይቲ መሕደሪ ኢኻ ትእልሽ። ተረዲእካ ድዩ? ኣብ ሴፍ ዝኾነ ቦታ፣ ድሕነቱ ዝተሓለየ ቦታ ኢኻ ክትሓድር ትኽእል። ድሕር ኣልጋታት መሊኡ ኮይኑ፣ which is ተረዲእካ ድዩ? ብዙሕ ሰብ ነይሩ እዩ። ብዙሕ ሰብ እንቅስቃሴ ግኖም እዮም። ብዙሕ ሰብስ ንዚ ቢዝነስ ክለዓል ገይርዎ ነይሩ እዩ። ከም ዝበልኩሞ ለለ እቲ ምሸት 7 ሰዓት ኮይኑ ኖርማል you know፣ ድንኳናት ክኾን ይኽእል፣ ሓደ ሓደ ሰርቪስ ቦታታት ክፍቲ ክኾን ተሎ፣ you can imagine። ኣሕና እኮ ባይ ዘ ወይ ከም ድኻ ሃገር እኮ 12 ሰዓት ብቻ ዘይኮነስ 24 ሰዓት ከምዚ መን ይበሃል? ጸጋይ በርሀ፣ 26 ሰዓት። 26። ተረዲእካ ድዩ? ናስ ኣነ ብረኣኹ ብጣዕሚ ፖዚቲቭ ዝኾነ ነገር ሒዙ መፂኡ እዩ እየ ልብልና። ድሓር ዝኾነ ምስኡ ተታሒዙ ዝውስኾ ነገር ክህሉ እዩ። So ትብሎ ነገር ተሃልዩ። ኣነ ብከምዚ ኣንግል እየ ርእዮ ኣለኩም ኣለኹ ምስ ናይ ፊልድ ኣተሓሒዘ። ያ፣ ያ፣ ኣይ፣ ብስሩ ዝፈጢርዎ ዝነበረ ምንቕቓሕ ኸ ሰለስተ መዓልቲ እዩ፣ ሓደ መዓልቲ ጥራሕ ኣይኮነ። እዚ ኮንሰርት ቀዳም እዩ ነይሩ። ቀዳም፣ ዓርቢ ዝነበረ እንቅስቃሴ ትርኢ ኢኻ። ሰንበት ሓሊፉ ለለ ዝነበረ እንቅስቃሴ። እዚ ምንቕቓሕስ ደስ ይብል። እሺ፣ እስካ መዓዘ እዩ? We know፣ ኣብ ጸገም ኢና እኒና። ተረዲእካ ድዩ? ኣብ ጸገም ኢኻ እኒኻ። ኣብ ለይተመለሱ ሰባት እኒአውና እዮም። ኦኬ፣ እሺ፣ ሃምዚ ዓይነት ዕድል መፂኡ እኒኦ። እዞም ሰባት እዚኦም ኣብ ኬንዳ እዮም እኒኦ። ኣብ ኬንዳ ኮይኖም ግን እንታይ ዓይነት ላይፍ ኢና ክንፈጥረሎም ንኽእል? ሕዚ ርእዮ፣ ልዕሊ 20 30 ሽሕ ተገንዩ ተባሂሉ። እዞም ሰባት እዚኦም፣ እዞም ካብ ምቅዋምሲ፣ እዚ ላብ ኣድቫንቴጅ ቀይርናሲ፣ እዞም ሰባት እዞም ክጥቀምሉ ዝኽእሉ ሚንስ ምፍጣር ዶ ይመሐሸይ? ካብ ሃምዚ ዝበሉ ዕድላት እንትን እንዳገበርካ፣ ኩሉ ግዜ ኣብ እንትና እኒና፣ እንትና እኒና፣ እዎ፣ እዎ ኢና እኒና፣ ግን ክንወፅእ እኒና፣ ክንሓዊ እኒና። ሕወይታ እዩ እዩ እኮ። እዞም ኣንሕና ኢና ሜንታሊ ኢና ክንሓዊ ዘለና፣ ተረዲእካ ድዩ? ዘብኡ ለሎ ሰብ እኮ ህንደይ ኣሕሊፉ ልመፀ እዩ። ሕዚ ነይሮም ኣዕርኽትና። ሕዚ ሓደ ኣጋጣሚ ነይሩ፣ ሕዚ ኣብ በረኻ እዮም ዝፋለጡ፣ ኣይተጋነይ ነይሮም። ብዝከይ ዝተጋነዩ፣ እኒኤኻ ዲኻ ብህይወት፣ እኒኤኻ ዲኻ ብህይወት። እዞም ሰባት እዚኦም ዝኾነ ኢንተርታይንመንት ደልዩ እዮም፣ ተረዲእካ ድዩ? ዝተጎድኡ ለሎ ኢንተርታይንመንት ደልዩ። ህንደይ ሰባጃጃት እዮም ሰሪሖም። ህንደይ ሱቅ በደረተ እዮም ማስቲካ ገለ ላሸጡ ነይሮም። ህንደይ ቆልዑ እዮም ሃይላንድ ላዘሩ ነይሮም። ኢማጂን፣ ሃምዚ ለሎ ኢቨንት ሲ ኣብ ከተማና ሰንበት ሰንበት፣ ሰሙን ሰሙን ዝዘጋጀተ ትኾን፣ ኣብ ሰሙን ክልተ ሻዕ ዝዘጋጀተ ትኾን። ተረዲእካ ድዩ? ህንደይ ሰብ ይበሊዑ ክሓድር ዝኽእል ነይሩ። እንደገና ብስሩ ዙና እንትን ምንቕቓሕ ሕዚ ኮንሰርት ክበሃል ተሎ ደርፊ ጥራሕ ልመስሎ ሰብ እኒአ እዩ። ኣንሕና ሕዚ ለለ ክደግሞ የለናይ፣ ኣብዚ ና ስፒሪቹዋል ዝኾነ ነገር እዚ ኢልና ክንናገር ኣይንኽእል እዩ። ምክንያቱ we don't have the knowledge፣ እዚ ፍልጠት እሱ የብልናይ። ኣነ ናብ መፅሓፍ ቅዱስ ጥቕሲ ጠቒሰ ክናገረሉ ልኽእል ዓቕሚ የብለይ። ግን እዞም ሰባት እዚኦም እዚ ኣይትግበሩ፣ እዚ ሓጢኣት እዩ፣ እዚ ክብሉ ተለዉ ሲ፣ ኦኬ፣ እዚ ወጣት እዚ ከመይ ገይረ ከውፅኦ እየ? እሱ እዩ ኢንቴንሽኑ። እኒኦ እኮ ሕዚ ማእኸል ዓዲ እኮ ትርኢ ኢኻ፣ እኒኦ ቲክቶከራት ሓቀይ ወጣት ሃመይ ገይሮም ሃም ልምልሱ፣ ንሱሰኛ ለዋግዑ። ሕዚ ሓደ ሰብ ኣነ እንታይ ይኣምን፣ ሃማ ኣማኝ ማለት እዩ። ሓደ ሰብ ሓጢኣቱ ነጊርካ ይኮንካ ካብ ሓጢኣት ተውፅኦ። ፅድቁ ሞ ትነግሮ፣ ዝኾነ ፅቡቕ ዝገበሮ ነገር ሞ ትነግሮ፣ ካብኡ ድሓር ኢኻ ላብ እንትን፣ ላብዚ ናይ ፅድቂ መንገዲ ትፅዋዕ እምበይ፣ ናይ ጥፍኣት ላጉልሃኻ ብልኸድካ ቁፅሪ ኢኻ ላስኣንካዮ ኢኻ ትኸድ። ሕዚ ሓደ ሓደ ሰባት እንታይ እናበሉ ነይሮም? ዋ፣ 40,000 ወፂኡ ተባሂሉስ፣ ኦኬ፣ ሰብ እኮ ሃሊክ እኮ እዩ፣ ህልክ እኮ እዩ። ንምንታይ? ያ፣ ኣንሕና ክንድሕን ደሊና፣ ምስ መን ኢኻ ትተሃላለኽ? ምስ መን ኢኻ ትተሃላለኽ ኣለኻ? ላብዙስ፣ ኣነ ሃም ሜሴጅ ክሕዝዎ ልደሊ እየ ኢለካ ኣለኹ። እንድሕር እዚ ሰብ እሱ፣ እዚ ወጣት እዚ ዝደልይዎ ኮይኖም ሲ፣ they have to be smart። ሕዚ ኣነ፣ ሃም ሓደ ክርስትያን፣ ሕዚ ኢየሱስ ክርስቶስ ሓጢኣተኛታት ክፅውዑ ይመፅኡ ዶ? ኦኬ፣ if that thing is ሓጢኣት፣ ከይዶም ኣቀራሪቦም ለይስሑ፣ ካብ ለይኾን ነገር ተናጊርካ፣ ኣብ እንትን ምእታይ። ሕዝስ እንታይ ኢና ብሎክ ንገብር ኣለና? ንሃንደሰ እንጀራ ኢና ብሎክ ንገብር ኣለና ኢልና ክሕሰብ ነይርዎ። እና በተረፈ ብጣዕሚ ደስ ዝብል ነገር ነይሩ። ብኡ ተተሓሒዙ እንደገና ብዙሕ ና ሶሻል ሚድያ ቅሌታት ለ ነይሮም። ኣይ፣ ቅድሚ ናብ ምሽጋርና ግን፣ እሺ፣ ቲያንስ ትውስኾ ነገር እዋ፣ ኣሎ? ሕዚ እንታይ ድዩ ሲ፣ እንትን እኒአ ንኣብነት፣ ሕዚ ኣነ ዝተዓዘብክዎ ክሲለ፣ ካብ ባዕለይ ዝተዓዘብክዎ እሞስ፣ ሲሉ ንባዕለይ በቃ፣ እሺ፣ ከምዚ እኒአካ ዶ፣ ሆዲት ጆ ነገር ኢልካ ትሓልፎ ነገር ማለት እዩ። ሕዚ ንኣብነት ሲ፣ እኒኦ እኮ ሕዚ እኮ ባይዘይ ሰላማዊ ሰልፊ እኒአ እዩ፣ ሰለስተ መዓልቲ ናዞም እንተፈናቐሉስ፣ ሓምሻይ ክረምቲ ኣብ ኬንዳ ኣይንኾን እዩ ምናምን ምናምን ዝብል ሰላማዊ ሰልፊ እኒአ። ዝሃማይ ላተቃወመ ነበረ ሰብ ማለት እዩ። ሓደ ሰብ ኣይግነ የለካ ኣለኹ። ንምንታይ ድዩ? በቃ እሱ ኢሉ ኔካ በቃ ሃሙ ተጠቒሙስ ዝኾነ ኣነ ንትግራይ ይሓሊ እየ ዝኾነ ነገር ማለት ኣድቫንቴጅ ልክወስደላ ኣይደልዩ እዛ ነገር እምበይስ ምንም በቃ ካብ ውሽጡ ተሰሚዕዎ ወይ ደልዩ ምናምን ይኾነ እዩ። ላብ ዝሆም ዓይነት ሺት ዝኾነ ነገር ለዋግዕ ኣለና። ካብስ በቃ ምንም፣ ዙ ኢንተርቴይን ኣይትግበር፣ ኣብ የሞቼና ኢና እሞ በቃ ኩሉ ግዜ ኣብ ፀገም ኢና ንነብር ምናምን ዝበሃል ነገር ካብታት፣ ካብ ዘተሓሳስባ እሱ ንወፅእ እኒአና። ድሕሪ ሃሙለ ጌርና ለ ዝሕወየት ልብሎ ነገር ልመፃእ ኮይኑ ኣይስምዐኒ ኢና። ብቻ ናሩፍና ኮንሰርት ኢሉ ፀዴ ኢሉ። ኣቲ ኣለኹ ክውስኸላ መንታይ ከይሽገርና እዛ ወግዕቲ ትሕወስ ልብል እዩ። ኣይ፣ ሓደ በቃ ክንርስዖ ኣለና ማለት እዩ። ኣብዚ ዓለም እስካዕ ዝነበርና ድረስ በቃ ሞቲ ደስታይ በቃ መካይድቲ እዮም። ከምኡ እዮም ልብሉ ወለድና። ግዴታ እዩ በቃ ኣቦይ ሞይትኒ እሞ ኣይምርዓይ ትብሊ፣ ሓፍተይ የላይ ብህይወት እሞ እዚ ኣይገብሪ ኣይሕጎስ ኣይበሃል እዩ። በቃ ሞቲ ህይወቲ መካይድቲ እዮም። ዋላ ብመንፈሳዊ ተሪእናዮ ክልቲኡ ናይ እግዚኣብሔር እዩ። ተረዲእካ ኣሎ? ዋስበካ ፈጣሪ እዩ። ያው ትኸዶ ኣለኻ ለና ናይ እግዚኣብሔር ቦታ ኢኻ ትኸድ ኣለኻ። ትኽክል እዩ። ስራሕካ ፅቡቕ ነይሩ ኮይኑ ማለት እዩ። እናስ እሱ በቃ ምንም ኣይንተሓጎስ ኣብ ሓዘንና እኒኤና ሕደጎ እዚ ናብ ድሕሪት ልወስደና ለይጠቕመና ኣካይዳ እዩ። ኩለና ብደንቢ ንሕሰበሉ። ከምኡ ልበሃል የለይ። ዋ፣ ነቲ ሓዘንተኛ ንባዕሉ ታሪኻ ትብሎ፣ ኖ፣ ኖ፣ ይኣኽለካ። ኣብ ሓዘን ንባዕሉ ከይድካ እኮ፣ ኖ፣ ኖ፣ ይኣኽለካ ኣይበሃል እዩ። ዋ፣ እንታይ ምስ ትገብር? ይኾነ እዩ ይበሃል። እሞ እዚ ብሃገር ስለ ዝመፀስ ኩለና እርሰ በርስናስ ንሕዘን፣ ንሕዘን፣ ንሕዘን ኣይበሃል እዩ። ሓደ በቃ፣ ኖ፣ ኖ፣ ይኣኽለና። ገዲም ትግራይ ባ ትሓጎስ፣ ደጊም ትግራይ ባ ትስሓቕ። ለማን እኮ ማለት ብኸምኡ ክኸድ እኒኦ። እቲ ሜንታሊቲና ለሲ ናብና ስራሕ፣ ናብና ካሊእ ዓይነት መንፈስ ንውሰዶ እምበይ፣ ኩሉ ግዜ እዚ ና ቪክቲም ምጭዋት ይበሃል። ብትግርኛ ሃመይ ክብሎ እንድዒ ተጠቃዕነት ምጭዋት ይበሃል። ኩሉ ሻዕስ ተጠቃዓይ፣ ተጠቃዓይ ትብል እሞ እቶም በደል ልበፅሖም ዶ ዓውዓው ልብሎ ይመስለካ? እዎ፣ ብሱር ለባ፣ ዋላ ሕዚ ባይነሰንስ ኩለና ተጠቃዕቲ እንዲና። ያ። ተዲኡ ዋላ እቲ ና ዲግሪ ይፈላለ፣ ሕና ላብ ዝሓሸ ቦታ ንሃሊ፣ እቲ ሓደ ይኽፍኦ እየ እምበይ፣ ከምቲ ህዝቢ ትግራይ ተጠቂዕና ኢና። ግን ተጠቃዕነት እሱ ኩሉ ሻዕ ተጠቂዐ እየ፣ ተጠቂዐ እየ ዳበልካ ምንም ነገር ከይትሰርሕ፣ ኩሉ ግዜ መመኽነይታ ትጥቀመሉ ተኾንካ ዕቤት ኣይነምፅእ። በቃ ዕቤትስ ኣይነምፅእ፣ ናብ ምንም ቦታ ኣይንበፅሒ። ኩሉ ሻዕ ርዳእታ ተቐበልቲ፣ ኩሉ ሻዕ፣ ለመንቲ ኮይና ኢና ክንቐሪ። እና እዚ ኣተሓሳስባ እዚ ንሕደጎ። ካብኡ ግን ምዛ ተፈናቐልቲ፣ ከምዛ ዝበልካያ ሕዚ ኣብዚ ሰለስተ መዓልቲ እዚ፣ ሓምሻይ ግዜ ኣብ ኬንዳ ኣይንሕልፎ ይብልል፣ ሰለማዊ ሰልፊ ይግበር ኣሎ እዩ። ብናማን ብጣዕሚ እዮም ልሕዝኑ፣ ብጣዕሚ እዩ ልሕዝን፣ ካብ መረበቶም ተፈናቒሎም፣ ኣዝና፣ ሕና ንባዕልና ንፈልጣ ኢና፣ ኣብ ገዛ ያ፣ ያ። ብስሩ ዳዕርካ ሓንቲ ለይቲ ክትሓድር ዘለዎ ዲስኮምፈርት ምሕሰቦ። ብጣዕሚ። ካብ ገዛኻ ወፂኻ ሓንቲ ለይቲ ክትሓድር፣ 5 ዓመት ማለት ብጣዕሚ ከቢድ ነገር። ከቢድ እዩ። ካብኡ ግን፣ እንታይ እየ ክብላ ደልየ ምስኣሲ፣ እቶም ሕና ኣብዚ ኮይና ንናገር ኣለና ወይ እቲ ሚድያ ለግንየ ሰብ ወይ እቲ ብዝኾነ ኣጋጣሚ ወፂኡ ልናገር ኣሎ ሰብ፣ ሕደጉ፣ ኣይተናኽሱና። ህዝቢ ንህዝቢ ኣይተናኽሱ፣ ኣይተባእሱ፣ you know? እቲ ተፈናቓሊ ሓንቲ ጥያቄ እያ እኒኣቶ። ናብ መረበትና መልሱና። ናባዕልና ጎጆ፣ ሑመራ ባይዘ ብጣዕሚ ደስ ዝብል ዓዲ፣ ናብ ስራሕ ቦታ ምንም ነገር ጌርካ ክትለምዕ ክትህፍትም ትኽእለሉ ቦታ እዩ። ይፈልጥዎ እዮም ኑሮኦም። ዋላ እቲ ድኻ ዝነበረለስ ሰሪሑ ዝበልዕ ዝነበረ ሰሪሑ ዝኣቲ ሰብ እዩ። እታ ሓንቲ ልደልያ ናብ መረበቱ ናብ ገዝኡ ክምለስ ጥራሕ እዩ። ካሊእ ኣይነተሓሕዞ። ንምንታይ መርዓ ጌርኩም ኢሉ ዝናገር ተፈናቓሊ የለን። ንምንታይ ኢኻ ንስኻ ትሕጎስ ኣለኻ ኢሉ ውሽጡ ደም ዝነብዕ ተፈናቓሊ የለን። ኣታ ንስኻ ኣብ ሚድያ ወፂኻ መርዓ ትገብሩ ኣለኹም፣ ተፈናቐልቲ ከምዚ ድሃለዩ ትብሉ ኣለኹም፣ ግን እርሰ በርስና ክትባእሱና ስለ ዝደለኹም፣ እርሰ በርስና ክተናኽሱና ስለ ዝደለኹም። እዚ ለለ ብትኽክል ተመፂኹም ማለት እዩ። ንመንግስቲ እዚ እዩ ዝደሊ። እርሰ በርስና ከምዚ ክንበኣስ እሞ ንሕና ዲስትራክትድ ክንኾን፣ እቲ መንግስቲ ስርሑ ክሰርሖ ዝግባእ ከይጠየቕና፣ ከምዚ ዳኣልና 4-5 ዓመት ንፀንሕ፣ ስቲል ኣብ ድኽነት ኣብ ከምዚ ዝበልናዮ ኣብ ለይሓወየ ቆስሊ ሒዝና ንነብር ማለት እዩ። እና ሕዚ ለ መረበቱ ክምለስ ድምፂ ብምዃን ድዩ፣ ደገፍ ብምግባር ድዩ ናብ መረበቶም ክምለሱ? እቲ ምኽንያቱም ሓደ እንታይ ድዩ፣ ፈሊጡ ዝደቀሰ መንግስቲ እንዲኔና ምንም ክትገብሮ ኣይትኽእል እዩ። ብልገበረ ገይሩ ናብ መመለሲ ክምለስ። እንተስ ብድርድር ኣብ ጠረጴዛ ኮንካ። ሕዚ ዳግማይ ናብ ኲናት ናብ ካሊእ ምኽንያት ይኾን ትብሎ ኣለና፣ እቲ ክግበር ዝግብኦ ኣሎ። ብልተረፈ ግን እቲ ኣብ ሚድያ ወፂኡ ዝናገር ኣሎ ተፈናቓሊ ከምዚ ዝሃለየ፣ እስኻ ከምዚ ትገብር ኣለኻ ትብለኹም ሕደጉ። ካልኣይ ክትርድእዎ ዘለኩም ነገር ኣለዋ። መነባብሮ ዘለዎ ሰብ እኮ እዩ። እስቲ ካሜራማን፣ ዲኮር ዝሰርሕ ሰብ፣ ዳቬሎ ለካርያ፣ ሱፍ ለካርዩ፣ ዳ ጨጉሪ ዝሰርሑ፣ ዳ ጨጉሪ ዝሰርሓ፣ ሜክኣፕ ዝሰርሓ፣ ኣብ ትሕቲ ዳ ዲኮር ሕደጎ፣ ዝሰርሑ እኒኦ። መርዓ ክበሃል ተሎ እኮ እዚ እዩ ዝረአ። እዘን ጉሊት ሽንጉርቲ ዝሸጡ። እዎ፣ ብስርፋ፣ እዎ፣ ማለት ህንደይ ኢንቨስት ዝግበር ኣሎ። ጉሊት ግዴታ እዩ በቃ። ኖ፣ ኖ፣ ጉሊት ኖ፣ ሬድዮ፣ እዚ ሽንጉርቲ፣ እዚ ኣስቤዛ፣ እዚ እንትን የለካ ኣለኹ። እዚ ኣብ ሎው በጀት ዘለዉ ሰባት ለስ ይጥቀሙ እዮም። ይጥቀሙ እዮም። እናስ መመሓደሪቱ እንጀርኡ ገቢኡ ኣታዊቱ ዝኾነቶስ ይቕረ ይተሓደግ ትብል ተለኻስ፣ ዋ፣ እስኸ ተመሊስካ ለለ ተጠዋሪ ክንውስኽ ድዩ? ወሲኽናስ ለለ እርዳታ ዝቕበል ሰብ ክትውስኽ ሓሲብካ ዲኻ? እቲ ኢንዳስትሪ እሱ ባይዘ ኣብቲ ስራሕ ተሃሊኹ ማለት እዩ። ዝና መርዓ ኢንዳስትሪ ሒዝዎ ለለ ሰብ ብጣዕሚ ብዙሕ ሰብ እዩ። እሱ ድሕሪ ካብ ስራሕ ጠጠው ነብሎ፣ እቲ ሙዚቀኛ ሓሲብካ ዲኻ? እቲ ብዙሕ እዩ እኮ በቃ ማለት ኣብዚ መርዓ ብቻ ሲ ብዙሕ እንቅስቃሴ እዩ ዝንቀሳቀስ ዓብዪ ዘሎ። ኢንቨስትመንት እዩ። ዓብዪ ኢንቨስትመንት እዩ። እና እሱ ጠጠው ኢሉ ማለትስ ትግራይ ሕደጎ ጠጠው ክትብል እያ። ምንም ኩሉ ተጠዋሪ እዩ ንኹን ዲኹም ትብለኹም። እስቲ ርግዕ ኢልና ንሕሰቦ። ብናይ ማን የለኩም ኣለኹም ማለት ሓደ ሻዕ ትናገሩ ኣለናስ ንፍለጥ። እና በቃ ብዙሕ ሰብ ክናገሩ ተሎ ስለ ዝተሰምዐኒ እዩ። ሓደ ክልተ ሰለስተ ግዜ ዝኾን ኣብ ሶሻል ሚድያ ተናጊረ እኒአኹና። ንሱ እዚኣ ክብል ስለ ዘለኹ እየ። ሰላም ሰላም፣ ድጋሚ ተመሊስና ድሕሪ ዕረፍቲ መፂና እኒአና። ያው ዝደለናዮ ስፓት ዘላን ስፓት እዩ። ምርጥ ዝኾነ ስፓት ናይ ኩሉ ሻዕ ፓርትነርና ዝኾኑ መፂኹም ቼክ ገበርዎም ኢኹም። ኣብዚ ልዕሊ ደስታ ሆቴል እዮም ልግነዩ። እና እዚ ቀረፃ እዚ ክንቐርፅ ስለ ዝፈቐዱልና ለ ብጣዕሚ ኢና ነመስግን። እና ኣለ፣ እስካዕ ሕዚ ሰብስክራይብ ከይገበርኩም ትርእዩ ኣለኹም ተኾንኩም፣ ያው ሰብስክራይብ ግበሩ። ፕሊዝ ቤተሰብ ንኹን፣ ሰብስክራይብ ግበሩ። ያሳ፣ ያሳ። ላይክ፣ ሼር ግበሩ። ኣበረታትዑና፣ ዘለኩም ሓሳብ ኣብ ኮመንት ሴክሽን ጸሓፉ። ሓሪፍ፣ ሓሪፍ። ብካሜራ ለለ፣ ካሜራማን ሮባ፣ ሮባን። ኣማ ፒክቸርስ፣ ኣማ ፒክቸርስ እኒኦ። ኣማ ፒክቸርስ ኣብዛ ዲስክሪፕሽን እኒኣትኩም እያ ስልኪ ልመርዓ፣ ልካሜራ፣ ልኢቨንታት ኣማ ፒክቸርስ እኒኦም። እና ኣብኡ ሃለና ብዛዕባ እዚ ኢቨንታት እንዲና እናዋጋዕና ነርና። እና እስቲ ኦቨርኦል ሃመይ ርኢኻዮ እስቲ እዚ ዝነበረ፣ ሕዚ ኣብኡ ሃም ልነጥፍ ሰብ እስቲ ዝነበረ ኣቀራርባ፣ እዚ ፐርፎርም ኣገባብራ፣ ዝነበሩ ኳሊቲ ናደር ሌቭል እዩ ነይሩ እዚ ኮንሰርትና። ሃመይ ርኢኻዮ እስቲ? ብጣዕሚ ኣነ እንታይ መስለኒ ሓደ በቃ ባይዘ እንታይ ድዩ ና ኣዲስ ኣበባ ኣርቲስት ከምዚ በተለይ ዓበይቲ ሃምን ሮፍና ኣለወሉ ክመፁ ተለዉ ከምዚ ናይና ና ሙዚቃ ኢንዱስትሪ ምንቕቃሕ ይፈጥር እዩ። ሓደ በቃ ተርዲካ ድዩ ለምፅዎ ና ሳውንድ ኳሊቲ ዲኻ ትብል ዝነበረ ና ላይት ሲስተም ስቴጆም ምናምኖም በቃ ብካሊእ ከፍታ ይመፁ ተረዲካ ድዩ ብጣዕሚ ደስ ዝብል ነይሩ። ካልኣይ ድሕሪ ስራሕኻ ብኳሊቲ ዝኾነ ነገር ሰሪሕካ ኣለ ከመይ ክትኽበር ከም ትኽእል የርእዩኻ። ተረዲካ ድዩ ሓደ ሓደ ሻዕ እኮ ሜንቶር ትደሊ ኢኻ፣ ለምህረካ ትደሊ ኢኻ እና ደስ ዝብል ነገር ለለ ያው ማስተር ክላስ ለ ኣዘጋጅ የምህር ኣሎ ኢና። እቶም ናይና ኣርቲስት ለሲ ብኳሊቲ ዝኾነ ነገር ተመፅኦም ከመይ ክኸብሩ ከም ዝኽእሉ፣ ከመይ ዋግኦም ከፍ ክብል ከም ዝኽእል፣ ከመይ ኢንተርናሽናል ኣርቲስት ክኾኑ ከም ዝኽእሉ የርኢ ኣነ እናስ ያ፣ ያ፣ ያ። ኦቨርኦል ኳሊቲ ብጣዕሚ ፀደይ ነይራ። ደስ ዝብለካ ለለ ልጀመርቲ ዝኾኑ ኣትሊስት ዝዕድል እሱ ለየጋጠሞም ሰባት ለለ ሓሪፋት ሰባት ላረና ነርና። የስ፣ የስ። ዳብሊው ማምፓ ኣክቹሊ። በል፣ በል፣ ኪዶ፣ ኪዶ ምናምን፣ ኪዶ ምናምን። ዘን ነበራ ቆልዑ ለ፣ ሶሪ፣ ሽመን ስለለይፈልጥ ኮኒ። ግን ልገርም ታለንት ልነበረን ቆልዑታት ነይረን። ደስ በሃሊ። ኣብ ዝኾነማ ኣነ በቃ እንታይ እዩ፣ ሜካስ ኣነ እንትን ሜካ፣ ሕዚ ንኣብነት ድሪም ትገብሮ ነገር ሜካ ዝኾነ ኮንሰርት ኣነ ና ትራቪስ ምናምን ትርኢ ተለኹ ብጣዕሚ እዩ ደስ ዝብለና። ኩሉ ግዜ ሰቃ ና ትራቪስ ይብለኩም ሌላ ኣኹማ፣ ና ትራቪስ ኮንሰርት ሰቃ ፍልይ ዝበለ እዩ ምናምን ኢሉ ነይረ። ትራቪስ ግዲ ጨጉሮ ነዊሑ መፂኡ እስካዕ ጸዴ፣ ጸዴ። ረብናን እስካዕ ዓንዱ እዩ ጸዴ ገይሩ ሰሪሕዎ። እዚ ስቴጅ ተበልኻ ብጣዕሚ ደስ በሃሊ ነይሩ፣ ከም ዝበልካዮ ላይት ሲስተም ዝገርም እዩ ነይሩ። ካብኡ ሳውንድ ምናምን ሓሲብካ ኢኻ ኣብ ትግራይ ዝኾነ ነገር ኮንሰርት ተዘጋጅዩ። ምንም ያን ያህል ዝዘጋጀ ኮንሰርት የለ፣ ዝኾነ ንኣሸንዳ ኢቨንት የዘጋጅዩ፣ ዝኾነ ዓዲግራት ና መስቀል፣ ሽረ ና ዝኾነ ብቻ ዝዘጋጀ ተሎስ ዝድምፅታት ኢቭን ላይቭ ዝሓለፈ ምናምን ትሪኦ ተለኻ ዝድምፅታት ዝኾነ ጭው ቁው ግዛዕ ዝኾነ ካብታት ዝኾነ ቁርፅ ምናምን ኢሉ እዩ። ሕሰቡ 2 ሰዓት እዩ ፈረቃይ ብለይ ምንም ና ድምፂ ምቁርራፅ ምናምን። ካልእ ለለ ዙ ሮፍናን ላ ኣነ ዳይሃርድ ና ሮፍናን ፋን እየ ለ። ካብ ብጣዕሚ ሲሉ ዝገርም እዩ ፐርፎርም ገይሩ ምናምን ስቴጅ ተታሓዙ ምናምን ብጣዕሚ ደስ ዝብል ነይሩ። ካብዚ ወጣት ኣብዚ ኣብኡ ነበረ ለ ነበሮ ኢነርጂ ዝገርም እዩ ነይሩ። ሕሰቦ 2 ሰዓት እዩ ፈረቃይ ምናምን ጠጠው ኢልካ በቃ ብደሴም ኢነርጂ ሙሉእ ኮንሰርት ትውድኦ ተለኻና። ኣብ ዝኾነ ሰዓት በቃ ለባዕልና ለይርእዮሞስ ኢቭን ቪድዮታት ምናምን ላራኹ ነይረ ድሕሪ ዙ ኮንሰርት ምናምንስ ዝኾነ በቃ ከም ቆልዑ ኢና ነገርና ኮና ነይርና። በቃ ስብኻ ትነጥር በቃ እና እስካ ሓንቲ ደስ በሃሊ ነይሩ። የድልዮ ነይሩ እዩ እስካብ ክትብል ድረስ ማለት እዩ። ኦኬ፣ እዚ ሰብ ምስ ንኣይ የድልዮ ነይሩ እዩ። እዚ ነገር እዚስ የድልዮ ነይሩ እዩ በቃ። ኦኬ፣ ሃምዚእኻ፣ ሃምዚእኻ ላተባሃለስ እንደገና ኣብኡ ሜንሽን ጌርና ክንሓልፍ እንደሊ። ልምንታይ ከይግበር ዝተደለየሉ ምኽንያትስ ነይሩ መስለኒ ኣነ ፐርሰናሊ። ልምንታይ እዩ ሰብ ህንዱ ያክልስ ተቃዊምዎ? እንታይ እዩ? እዚ ሰብ ከይትብል ምንም ንክኪ የብሉ፣ ለኣና ኣብ ፀገምና ዝሓገዘና ሰብ እዩ። እንደውም ተዓዚብካ ተኮይንካ እኮ ኣብ ዝኾነ ማለት ዙ ወጣት ለለ ማለት እዩ፣ ሃምዙ ለካ ዙ ፍቅሪ ዓዲ የብሉ ምናምን ምናምን ንብሎ ማለት ላወሉ ለዳኽሞ ወጣት ልባዕሉ ኮስ እንደውም ብደንብ ተዓዚብኩም ተኮይንኩምስ ንእሽተይ በቃ ሮፍናን ክብሪ ስለለሃና ብቻ ዝኾነ ኣብዚ ፀገም ግዜ ዝኾነ ና ትግራይ ምናምን ከምዚ ስለልተናገረ ብቻስ ልሮፍናን ለሃቦ ክብሪ ሪኢኹም ኢኹም። ካልእ ኣብ ሕድሕድ ተዓዚብኩሞ ተኮይንኩምስ ወጋሕታ ትድረፍ ተለና ካሊእ ዓይነት ደርፊ ትድረፍ ተሎ ነበረ ኢነርጂስ ደሴም ይኾን እዩ። ወጋሕታ ትድረፍ ተሎ ካሊእ ዓይነት እዩ ነይሩ። ልመስዋኒ ለሃቦ ነበረ እንትን ዙ ማለት ዙ ኣድናቆትና ገበረሉ ነበረ ምናምን። እናስ በቃ እቲ ዙ ትግርኛ ዙ ዓድና ለስ ክንደየናይ ሃም ንፈትዮ ለስ ቦለስ ትዕዘብ ትኽእል ኢኻ፣ ተረዲእካ ድዩ? እናስ በቃ ዝሃሞ ዓይነት ሲቹዌሽን ለ ንባዕለይ ለላ ገረመኒ ነይሩ። እናስ በቃ ምንም ዝወጣት ለስ ዙ ልደለዮ ነገር ስለ ዝቐረበሉ እዩ ይመስለኒ። ያ፣ ያ፣ ሰብኣውነት ልረአናሉ እዩ። ሕዚ ኣብ መቐለ ብኦሮምኛ፣ ብጉራግኛ፣ ብወላይትኛ ጨፊርና። በቃ ሰብኣውነት፣ ሂማኒቲ ቅድሚያ ልመፀሉ ኮንሰርት እዩ ነይሩ። እና ኣንሕና ያ ሃም ተጋሩ ኣብ ባዕልና ንሰርሕ እኒና ምናምን፣ እዚ ዩኒቲና የድሊ እዩ። ኦብቪየስ፣ ግን ሃም ሰብ ለለ ሰብ ንፈቱ እኒና። ተረዲእካ ድዩ? ሕዚ ናህንዳይ ዓዲ ካልቸር እዩ መፂኡ፣ ኣና እንትን ተገይሩ እኒኦ። መቐለና ፍቅሪ ዓዲ፣ መቐለና እንትን ዓዲ። እዚ ፍቅርና ርኢና ኢና። ተረዲእካ ድዩ? እና እዚ ከይግበር ዝተደለየሉ ምኽንያትስ እንታይ እዩ ነይሩ? ኣነ እሱ እዩ እንትን ዘይተገበረለይ። እንታይ ይመስል? ኣይምልከተና እዩ እንታይ? ዝኾነ ኮይኑ እኳ ተኻየደ። ኣነ እንታይ ይብል፣ እንደውም ዮሃና ድሕር ትርኢ ኣለኻ ኮንካ፣ እዚ ቪድዮ እርግጠኛ ከብፅሐካ ኮን እዩ። ከይትቐሪ ኢኻ። ከይትፈራ፣ ከይትቐሪ። ሓሲብካ ዲኻ ማለት ብዙ ዘረባ ተሸቢሩ ተለቐሪ ነይሩ። ካሊእ ዓይነት ስቶሪ ክኾን ነይሩ። ካሊእ፣ በቃ፣ እስካብ ሕዚስ ካሊእ ዓይነት ምልክታትና ወግዕታት ኮይኑ ይቀር ነይሩና። እንኳዕ ተኻየደ፣ እንኳዕ ፕሩፍ ገበረሎም። እንደውም እንትን ኣይመስለኩም እዩ፣ ሕዚ ወግዕታት ዙ ሮፍናንስ ዙ ዝኾነ ማለት በቃ ዙ ና ሮፍናን ኮንሰርት ኣጊዱ ምናምን እንዳተባሃለ ዝኾነ ነገር ትንገር ተሎስ መቸስ ዝወግዕታት እኮ ሰሚዕዎ ይኾን እዩ ብልኾነ ማለት ዓበይቲ ሚድያታት ለኹም ኢሎም እናተናገሩ ኣብ ሶሻል ሚድያ ዝነጥፉ ሰባት ለኹም ኢሎም እናተናገሩ ምናምንስ ብልኾነ ሚንስስ ክሰምዖ ይኽእል እዩ ሮፍናን፣ ተረዲእካ ድዩ? እንደውም ኣነ ንእሽተይ በቃ ከም ፈሪሐ ነይረ ማለት ይመስለኒ ትግራይ ዘለዎ ፍቅርስ በቃ ፍልይ ዝበለ ኮይኑ ይስምዐና ኣነ ሮፍናንና ዝሃሙ ዝስምዖ ነበረ ነገርስ ዝኾነ ከይቕንስ ምናምን ነገር እየ ኢለ ነይረ። ሰብኣይ በቃ ብልገርም ኢነርጂ ተኸሲቱ እናስ በቃ ልውለስ በቃ ለለኒ ነገርስ ብጣዕሚ ክውስኽ ምናምን እዩ ገይርንና። እዋ፣ ምስኣ ተታሒዛ ካብ ሓንቲ ኣብዚ ና ትግርኛ ኢንዱስትሪ ንእሽተይ ተትብል ደስ ይብለኒ። ኣቱም ናይና ተጋሩ ለለኹም ኣርቲስት፣ ኣሕና በቃ ብጣዕሚ ሙዚቃ ዝሰምዕ ሰብ እዩ ነይና። ተጋሩ ና ኢንተርቴይንመንት ዓዲ እያ። ባዚ ተተዓዚብኩሞ ኣብ ኢትዮጵያ ዝበዝሕ ኣብዚ ና ኢንተርቴይንመንት ኢንዱስትሪ ለሎ ኣብዚ ቶፕ ዝበሃሉ ቦታታት ለለዉ ተጋሩ እዮም። እና በቃ ናይ ኢንተርቴይንመንት ቦታ እዩ። ንስኹም ኳሊቲ ለለዎ ስራሕ ጥራሕ ስርሑ እምበይ ኣድመፅቲ እኒኦኹም እዮም። ቪው መዓት እዩ ልረኣ ኣብ ዩቲዩብ ናይ ትግርኛ ነገር ክኾን ተሎ። ተስፋ ኣይትቑረፁ፣ ሓሪፍ ነገር ስርሑ። እና ኣሕና ሰፖርት ንገብር ኢና። ከም ኣድመፅቲ ኮይነ ከዋግዕ ተለኹ፣ ከም ሓደ ና ሙዚቃ ና ፊልም ራእይ ክኾን ተሎ ችግር ኔና እንዲ። ኦፍ ኮርስ ገና ምንም ነገር ከይረኣኻ ሕዚ ና ትግርኛ ፊልም ኣይነበረታትዒ። ይገርም ስራሕ ዝሰርሑ ሰባት እኒአው እዮም። ኣይነበረታትዒ ኣይነርኢ። ብቐዳማይ ኣነ ዝተዓዘብክዎ ማለት እዩ። ኣብዚ ኣጋጣሚ ኣብዚ ና ኪኒ ያሬድ ኸይድና ተስታውስ ተኾይንኩም ማለት እዩ። ኣነ ዝተዓዘብክዎስ በቃ ምስ ኢልና ካብ መሬት ተላዒልና ዝኾነ ሰብ ከም ነዳኽም ምናምን ረኣኹኒ ማለት እዩ። ዝኾነት ቆልዓ ነይራ፣ ኣይ ቲንክ ሽማ ረሲዐያ መሲልኒ። ብቻ ኣርባዕተ ኣዋርድ ምናምን ተሸለመት ነይራ። ኣብ ዝኾነ ሰዓት እንዲያም ፀዊዕና ይመችኺ ምናምን ኢልና። ከዛ ስብሳ ኣነ ኣይፈልጣ እዩ፣ ተረዲካ ድዩ? ምንም ዝፈልጦ ነገር የለይ። ግን ስቲል ና ትግርኛ ዝኾነ ዝና ኢንተርቴይንመንት ኢንዳስትሪ ላዳኸምኩ ካብ ልዑል ሰብ እየ። እሳ ግን ዓብዪ ኣስተዋፅኦ ገይራስ ብዙ ልክዕ እሱ ደረጃ ኣርባዕተ ሓሙሽተ ኣዋርድ ትወስድ ተላስ ዝኾነ ነገር ስለ ዝሰርሐት እዮም ተሸሊማ። ግን ንሕና ይንፈልጣይ ባ መን እያ እዚኣ ምናምን ኢልና። እንደሞ ዝኾነ ኣስተውዒልኩም ተኾይንኩምስ ዝኾነ ና ቤስት ና ኣጓላት ካራክተር ኮይኑስ ቤስት ኣክተር ምናምን ተባሂሉ ትሽለም ተሎስ ዝኾነ ዘን ካታጎሪ እንትን ደ ገይሮምስ ካብዚ ሽመ እንዳፀውዕወን ምናምን ንርኢ ተላስ ካዘን ራስ ንፈልጠንስ የነበረት እዩ ለምለም ዓይነ እዩ ኢሉስ ንኣብ ቻይና እንትን ንገብርስ ባይ እሳ እያ ቃ ትስዕር ምናምን ኢልናስ ስቲል ካሊእ ትጓል እያ ስዒራና። በቃ ዙ እንትን ለስ ንሕናስ በቃ ካብ ቅድሚት ናብ ዝበልካዮ ሓሳብ እየ ለራጉደልካ ኣለኹና። ምንም ቴራ ኢና ነዳኽም። በቃ ንምንታይ ኢና ከምኡ ንኾን እንድዒ ኣይርደአኒ። በቃ እዚ ወጣት እኮ እዩ። ሕዚ እዚ ወጣት ባይዚ እንግሊሽ ስለ ዝሰማዕኻ ኣማርኛ እንትን ስለ ዘለኻ እሱ ሕርፍና ኣይኮነን። መጀመርያ እቲ ናይካ ዝኾነ ነገር ኣፕሪሺየት ትገብር ተለኻ ኢኻ እስኻ ትኽበሪ ንኻሊእ ነገር ተቐባልነት ለለካ። ተረዲእካ ድዩ? ኣነ ትግራዋይ ዳለኹ ድሕር ናይ እንግሊሽ ጥራሕ ወርሺፕ ልገብር ተኾይነ ምንም እዞም እንግሊዛውያን ባይ ዘ ወይ ኣነ ንኦም ናልኾነ ዜጋ እየ እምበይ ናዮም ይኾንኩ። ተረዲእካ ድዩ? እና ብደንቢ እቲ ለለና ነገር ኣፕሪሺየት ንገር፣ ሰፖርት ንገሮም፣ ነርእዮም እና እሶም ለልሓሸ ነገር ስራሕ መፅኦም ኣብ ዝኾነ ሰዓት ክኽበሩ እዮም። እቲ ኢንዳስትሪ ኣብ ዝኾነ ነገር ከብፅሕዎ እዮም። ዓድና ክንቀሳቐስ እዩ። ኢን ሚልየንስ ዝንቀሳቐሰሉ ቢዝነስ እዩ። በእርግጠኝነት ለለ ዝኾነ ንትግራይ ዓብዪ ኣስተዋፅኦ ገይሩስ ከምዚ ማእኸል ሆሊውድ ነገር ኔከድ ናይ ኢትዮጵያስ ኢትዮውድ ነገር። ኢትዮውድ እና ኢንተርቴይንመንትስ እንትን ለለ ሰማዒ እዩ። ብጣዕሚ ደስ ዝለካ ነገር እዚ ኣብ ትግራይ ዘሎ ኦዲየንስስ ዳሕና እዩ። ኣነ ሃም ይመስለኒ ዝኾነ ፅቡቕ ነገር ተሂብካዮስ ብደንቢ ነገር እንትን ዝሰርሕ። ኣብዚ ዝቐረባ ግዜ ዝወፅእ ዘለዎ ደርፍታት ርኢኻ ኢኻ። ሃመይ ኣብ ሓደ መዓልቲ ኣብ ክልተ መዓልቲ ህንደይ ቪው ሃም ለኣቲ ዘሎ እኒሀ እዩ። ንስራሕ we know መዓት ለለ ድሕሪት ክጎትኻ ዝምክሩ ሰባት እኒአው እዮም። መዓት ከንቋሽሹ ዝምክሩ ሰባት እኒአው እዮም። ትግርኛ ድራማ፣ ትግርኛ እንትን፣ ንሕና እኮ ትግርኛ ፖድካስት ኢልና ህንደይ ምንቁሻሽ ህንደይ እንትን ከም ዝበፃሕና ትፈልጥ ኢኻ። Still we're trying, we're fighting against እዞም ሰባት እሶም። ተረዲእካ ድዩ? Against እዞም ሰባት እሶምስ በቃ ኣንሕናስ we have to make a difference። ዝኾነ ለውጢ ለለካ ካልእ ይንፀበ። ሕዚ እንታይ ይበሃል ኣሎ? ኣብ ጭንቂ ኢና እኒና፣ ኣብ እንትን ኢና እኒና። እሞ መን እዩ መፂኡ ላየ ከፅናዕንዐኒ? መን እዩ መፂኡ ላየስ ሓዘና እኒና እኮ፣ እሺ፣ ሃም ህዝባ ሓዘና እኒና። እርስ በርስና ኢና ለለና እዩ። ትግራዋይ እንድሕር ትግራዋይ ለይኮነስ ልመን ኢና ማ ክንኾን? ካብ ደገ መፂኦም ለኣና ከዝናንዩና፣ ካብ ደገ መፂኦም ለኣና ክሕግዙና። በቃ ለለ ኣነ ኣብ ሶሻል ሚድያ ዝሪኦ ነገር እንታይ እኒኦ? በቃ ምስ ውሕጅ ምኻድ። እንትን ተባሂሉ ሕዚ ብዚ ኮንሰርት እንዲ ተላዒልኒ፣ ኮንሰርት ክግበር የብሉ። ምንም ሪዝናት ክገብር ለይኽእል ሓደ ደንቆሮ፣ ሶሪ ብዙ ቃል እሱ፣ ልምንታይ ከይግበር፣ ልምንታይ እስቲ ምኽንያትካ ተናገር ኢልካ ኢለይ ነገር ኣብ ሶሻል ሚድያስ ጥራሕ ስለ ዝተወረ ጫፍ ሒዝካ ምውጋዕ። ልምንታይ ሕዚ ናብ መቐለ ደስ በሃሊ ኢሜጅ እኒና ንሕና። መቐለ ትበሃል ተላ ኣብ ኢትዮጵያ ደረጃ ለለዋ ኢሜጅ ሓሪፍ። እዚ ኢሜጅ እሱ ሲ ነባላሸ ለለናስ ባዕልና ኢና። ልምንታይ ኢና ኢሜጅና መልክዕና ናይና ናተጋሩ መልክዕና ነበላሽ? እርስ በርስና ልምንታይ ኢና ለይንከባበል? ኦኬ፣ ኣብዚ መጀመርታ መእተይና ተናጊርና ነርና ኢና። ሕዚ ተፈናቐል ሃምዚ ሰልፊ እኒኦ ገለ። ኣንሕና ኢና ንኾነሎም። ዝኾነ ኣይንሰላቸ። ኣይንሰላቸ። ምንም ምስልቻይስ ኣየድልይ። ኣቶም ኮንሰርት ክትኣትዩ ኢልኩም ኢልኩም ትግስግሱ ነበርኩም፣ ትቆሳቆሱ ነበርኩም ሰባት ለህዝብና ድምፂ ንኹን ኢልኩም ቀስቅሱ። We know፣ ሽዒቱ ብዙሕ ኦዲየንስ ስለ ዘሎ፣ ብዙሕ ቪው ስለ ዝረአየልካ፣ ብዙሕ ላይክ ስለ ተግኒ ኣይትእተይቱ ኢልካ። ምኽንያቱ ትግራዋይ ለይኮነለ፣ እንትን ለይኮነለ ዓብዪ ኦዲየንስ እዩ እኒኦ። ኣብዚ ግን እዚ ትግራዋይ ክትበፅሕሉ እንድሕር ደሊኹምስ እስቲ ንተኣከብ በሉ። እስቲ ወጣት ዝኾንካ ንዑ ንዘጋጀ በሉ። እኒኦኩም፣ እዚ ድምፂ እሱ እኒኦም፣ እዚ ፓወር እሱ እኒኦም እዩ። ተረዲእካ ድዩ? ኣነ 20,000 ላይክ እንድሕር ለግኒ ኮይና 10,000 ሰብ ኣኪቦም እንድሕር ዝኾነ ድምፂ ኣስሚዖም፣ ዓብዪ ነገር። ተረዲእካ? ንምንታይ ለይእክቡና? ለባዕልና ለስ ሕቶ ክነልዕለሉ ዝግባእ ነገር ዝመስለኒ ማለት እዩ። ተኾይኑ እዩ እዚ ክንዱ 20 30 ሽሕ ወጣትስ ተኾይኑ ናብዚ ኮንሰርት ወፂኡ? ለባዕልና ንሕተት እሞ መጀመርያ። ሐዚ ዝኾነ ነገር፣ ሐዚ ንኣብነትስ ዝኾነ ሓደ ሞፂስ ብዛዕባ ከምዚ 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 ነገር ንስራሕ ተባሂሉሲ ዝኾነ ክፅውዕ ተለስ ክንድኡ ወጣት ወይ ክንድኡ ሰብስ ይወፅእ ዶ? ንምንታይ ልሮፍና እንትኾን ተሎ ወፂኡ ንበል? የሰርሕሉ እዩ እኮ። የተሰርሖ እዩ። እሱ ግን የተሰርሖ እዩ። ኣትሊስት ብዙ ጥበብ፣ ብዙ ሚውዚክ ሰሪሑ እዩ፣ ኣርኢና እዩ። ሶ በቃ ኩሉ ሰብ ኣድናቂ እኒአዎ። እኒኦ ማለትስ በቃ ኦዲየንስ እኒአዎ፣ ናብ ባዕሉ ዝሰብስቦ እኒአዎ። ሶ ሮፍናን መፂኡ ትበሃል ተሎ ኩሉ ሰብ እዩ ክወፅእ። ንስኻ ግን ዝኾነ ዙ ዝሰራሕካዮ ነገር ምንም፣ ምንም ዝሰራሕካዮ ነገር ዘይብልካ፣ ከም ዝበልካዮ 5 ዓመት ሙሉእ ምንም ሓንቲ ነገር ሓቢርካ ዘይትፈልጥ እሞ ዝኾነ ረድኤት ዝሃብካ ብቻ ኣይቐትል ኣየድሕን ነገር እንትን እንዳገበርካ ብቻሲ መፂኻ ዝኾነ ነገር ከምዚ ግበረለይ ትብሎ ተለኻስ መን እዩ ክሰምዐካ? መን እዩ ከረድእዎም እኮ እዩ? ካልእ እንትን እምበር፣ ቃላቱ ሰሪሕዎ እዩ ንብሎ ኣለና። ሕዚ ንሮፍናን ንባዕሉ እኮ ተድንቆ ኣለኻ ብልኾነ ንባዕልኻ ዝኾነ ምኽንያት እኒኤካ እዩ። ስቕ ኢልካ ይድነቕ እኮ፣ ሰብ ስለ ዝኾነ ወይ ሮፍናን ስለ ዝኾነ ኣይተድንቖን። ያ። እንታይ ሜሴጅ ደሊቨር ይገብር እስቲ ሮፍናን? እንታይ መልእኽቲ የመሓላልፍ? ከመይ ኢሉ ናየ ትውልዲ ኢሉ እቲ ትውልዲ ኣብ ኢዱ ገይሩ ሒዝዎ ከም ዘሎ እኮ ትርኢ ኢኻ። ደርፉ፣ እንትን ቃል ልብል ደርፊ እኒአዎ ማለት በቃ ቲፒካሊ እዛ ሶሻል ሚድያ ከመይ ንዓና ኢንፍሉወንስ ከም ዝገብረና ብደንቢ ዝገልፅ፣ በብባህሉ በብብሄሩ ደሪፉ ኩለና እንታይ ይበሃል፣ ዩኒፋይ ክንኾን ክገብረና ተሎ፣ ኣብ ሓደ ክንመፅእ ክገብረና ተሎ በቃ እቲ ናብ ውሽጥና ስለ ለንብቦ ሃርሞናይዝ ስለ ዝገበረና፣ ተረዲእካ ድዩ? እቲ ኣፋላና ሓዲግና ሓደ ዝገብረና ነገር ንርኢ ተለና፣ ወለድና ኣፕሪሺየት ክንገብር፣ እቲ ለምፁልና፣ እቲ ዝሓለፈ ታሪክና ኣፕሪሺየት ክንገብር ከም ዘለና ኣብ ሊሪኩ ኣመሓላሊፉ ብደስ ዝብል ዜማ ገይሩ ክንሰምዖ ተለና ልብና ስለ ዝለኸአና፣ በቃ ዝኾነ ሓደ ኢንኮመን ዝገብረና ነገር ስለ ዘሎ በሚለው እዩ እዚ ኩሉ ሰብ ኣብ ሓደ በፂሑ ዘሎ። እናስ ድሕሪ ከምኡ ኣብ ፅቡቕ ነገር ከምዚ ንሓብር ተኾይና፣ ዋይ ናት ኣብ ዓድና ቢውልድ ኣብ ምግባር እቲ ለሎ ነባራውነት ነገርና ንምቕያር፣ እስቲ ተጋሩሲ ንምንታይ ኢሞሽናል ኢንተለጀንስና ለይነስተኻኽል? እቲ ንምንታይ ትሕትናና ለይነምፅኦ? እርሰ በርስና ለይንከባበር? ሰብ ስለ ዝኾነ ጥራሕ ለይተኽብሮ? ንምንታይ ዓጋመ፣ ራያ፣ እንድኾን ያ፣ ያ። እንድኾን ዳና ንመቓቐል? ተረዲእካ ድዩ? በቃ ትከባበር፣ ትሰርሕ፣ በቃ ብሓደ ትዓቢ። ንምንታይ ንነጋገር ተለና ይቅርታ፣ ቴንኪዩ ዳልና ለይነዋግዕ? የቐንየለይ፣ ይቅርታ፣ ምናምን፣ ዝሓወይ፣ ዝሓፍተይ ዳልና ለይነዋግዕ? ንምንታይ ያ፣ በቃ ሰብ ከጥፍእ ተሎ ንምንታይ ብሓሪፍ ወይ እንትን ለይንብሎ? ሕዚ ብዙሕ፣ ሕዚ ሶሻል ሚድያ ፎከስ ጌርና እሞ ነዋግዕ፣ ብዙሕ ጥፍኣታት ይጠፍእ እዩ። በቃ ግን እዚ ሰብ እሱ ብዝለጥፍኦ ልክዕ ኢኻ በቃ ክትወርዶ ትምኩር። ሕዚ ኣና ትግራይ ክንርኢ ተለና፣ ኦኬ፣ ኣጥፊኡ እዩ፣ እሺ፣ ኣጥፊኡ እዩ። ግን ጥፍኣቱ ነጊርና ንምንታይ ለይንምልሶ? ኒእናካ ኢና ለይንብሎ? ሕዚ ትርኢ ኢኻ ብዙሕ ነገራት እኮ፣ ሕዚ ኣንሕና ምስና ማእኸል ዓዲ ኢና ነነፃፅሮ፣ ናይና ሶሻል ሚድያ፣ ናይና ነገራት ምናምን። ሕዚ እኒአው ኣብ ወጣት ዝሰርሑ፣ ሕዚ ኣነ ብጣዕሚ ልምቸይኒ፣ ብና ሃይማኖት ደረጃ ኦር ብዝና ምንቕቓሕ ደረጃ ዝወጣት ከውፀኒ እኒ ልብሉ ሰባት እኒኦና። ኣነ ሓንቲ ጥፍኣት የጥፍእ፣ ሃመይ ኢለ ክጠልፎ እዩ ኣነ መሲሉ ዝስምዐኒ። እናስ ንምንታይ ኢና ከምዚ ኮይና? ንምንታይ ሕዚ ከምዚ ዝበልካ፣ ንምንታይ ኢና እርስ በርስና ለይንከባበር? ንምንታይ እዩ ትግራዋይነት ክለዓል ተሎ ሕስድና ላብ ማይንድና ልመፅእ? ኣንሕና ኢና እኮ ንፈጥሮ። ሕዚ ኣነ ናየ ቦይ ወዲ 50 ወዲ 60 ዓመት መቸም ምንም ዓይነት ዲፍረንስ ኣይፈጥርን። ኣነ እየ ናየ ደቀ እዮም ዲፍረንስ ልፈጥሩ። ተረዲእካ ድዩ? እዚ ልውረስ ነገር ኣይኮነን። ኣዎ። ምንም ከምዚ ሓዘን ኣይውረስ። ሓዘን ኣይውረስ፣ ጭንቀ ይውረስ። ንሕና 6 7 ዓመት ኣብዛ ለይትረብሕ ላይፍና ብዙሕ ነገር ርኢና ኢና። ብዙሕ በቃ ክንሪኦ ልግበአና ለይግበአና ነገር ርኢና ኢና። እና ሃም ሓደ ና ትግራይ ወጣት እንደገና ኣነ ለለኽዎስ ለሓወይ ልጎረቤተ እዩ ልብል ሜንታሊቲ ሒዝናስ በቃ ዙ ብጣዕሚ ዓቕሚ እኒና። ኣነ I believe በቃ ዙ ዓቕሚ ሰብ እዚ እኒ ሃምዚ ኣንተ ለልኻዮስ ዝኾነ ተባሂሉስ ኦኬ እከለ እኮ ትግራዋይ እዩ፣ ብንትን እኮ ትግራዋይ እዩ፣ ብንትን እኒና እዩ፣ ዙ ካፓሲቲ እሱስ እኒና እዩ። እሱ ልምውፃእ ተንፅዕር ዶ ይሕሽ? ካብ ለይረብሕ ነገር፣ ለይረብሕ ኢሜጃት እንትን እናገበርካ። ሕዚ ኣነ ለሕዘነን ነገር ንነግረካ፣ ኣብዛ እዚ ቅድሚ ክንደይ መዓልቲ እያ ቪድዮ እንትን ኢልካ፣ ኣልጋታት ሰሪሐን እየን፣ ካፌታት ሰሪሐን እዮም። ብሮ፣ እዚ ፖይንት እኮ እንታይ ድዩ? ስራሕስ ተንቀሳቒሱ፣ ቢዝነስ ተንቀሳቒሱ፣ ኣልጋ፣ ዝሙት። ዝሙት። ሕዚ ክትጸድቕ ዲኻ ንስኻ? ናይ ሓጢኣት ስለ ነገርካ ንጸድቕ ዲኻ? ኖ፣ ግን ብስሩ ኖ፣ እኮ ብስሩ፣ ያ፣ ኖ፣ ብስሩ ኣነ ሃም ገይረ እኮ እዩ። ናይ ሓጢኣት ስለ ተነገርኩስ፣ ዝሰብ እሱስ እንታይ እዩ ክጥቀም? እንታይ እዩ ኣድሒንኒ ድዩ? እሺ፣ ተጋግየ እሞ ንበል፣ ብዙ ኢንቴንሽን ሱ ይተነገረ። እሺ፣ እዎ፣ ኣልጋ ነይሩ፣ ሃምስታት ለሰሪሐኒ፣ ኔጌቲቭ ዝኾነ ነገር እሞ ይናገር። ኣነ ዲያቆን እንትና እየ ኢሉ ልዝሙት ኢሉ ኮሜንት ካብ ልገብረለይስ እዚ ላይ የፅድቀኒ ድዩ? ላብ ናይ መንገዲ ልስሕበኒ ደሎስ ይደፍአኒ ኣሎ እዩ። ኖቫ ኣነ ሰብ ብባህሪ ዝተኸልከሎ ነገር ና ምፍታይ ባህሪ እኒኦ። እና ዝተኸልከሎ ነገር እንደገና ኣረዲእካዮ ልምንታይ ምዃኑ ምስኡ ቀሪብካ እንትን ተጌርካሉ እዩ ልሐሸ ልመስለኒ። ካብኡ ናሃለየ እንደገና እዙና እንትንስ እዙ ኣብ ሶሻል ሚድያ ዝነበሩ ድራማታት ብዛዕባ እዝና ኮንሰርት ነገርሲ ሜንሽን ተትገብሩለን። ሕዚ እንታይ እኒኦ ኣብ ሶሻል ሚድያ ኣለ ብዙሕ ማለት እንደውም ኣነ ለበዝሕ ራእኽዎ ድሕሪ እዚ ኮንሰርት ምናምን ለበዝሕ ራእኽዎ በቃ ለበዝሕ ሰብ ደስ ኢልዎ ከም ዝነበረ ምናምን ተዓዚበ እየ። ካብኡ ግን ብኡ ልክዕ ለለ በቃ ከምዚ ኣነ ብዙሕ ራእኽዎ ኣብ እንትን ኣብ ፌስቡክ ምናምን ብዙሕ ከምዚ ክርክር ነገር እዩ ነይሩ ዳርጋ ክበሃል ይከኣል። ከምዚ ልምንታይ እዩ ከምዚ ተዘጋጅዩ፣ ዝኾነ ኣብ ና ፆም ስዋ ኢና እኒአና ምናምን። ኣነ ኣብዚ ና ሃይማኖት እንትን ከምዚ ዓንቶ ለናዮ ምንም ኣፍልጦ ስለለየብለይ ከምዚ ከምዚ ገብር ግበር የኾነ ኣብ ካሊእ መዓልቲ ምድራፍ ለ ፅድቂ ኢለ ይኣምን። እስካዕ ረቡዕ ደሪፍካ ኢኻ ሓሙሰይቲ ድረፍ ሲጀመር ኣነ ፅድቂ ኢለ ሓርሲ ኩሉ ዳንኬራ ዳንኬራ እዩ ኢሉ ልመስለኒ ኣነ መጽሓፍ ቅዱስ ኮይኑ። ኣብ ጾም ኮነ ኣብዚ ግዜ እዚ፣ ኣብዚ ግዜ እዚ ፈቂደልካ እየ፣ ኣብዚ ግዜ እዚ የፈቀድኩልካ እዩ ዝበለና ፈጣሪ ለ ኣይመስለኒ። ኩሉ ነገር ማለት ከም ደስ ዝለና ነገር፣ ናብ ደስ ዝለና ነገር ንትርጉሞ ተኮይኑ እሱ ሓደ ነገር እዩ። ከምዚ ጥልቕ ኢለ ግን ስለ ሃይማኖት ኣይፈልጢ፣ ከምዚ ከምዚ ኣይትገበሩ፣ ከምዚ ኣይትገበሩ፣ ሓጢኣት ሓጢኣት እዩ ኩሉ ኢለ እየ ዝኣምን። እና ብቻ ግን ብሃምታት ዝተለዓለ ክርክር ነይሩ። ካልለ ሮፍናን መን ኮይኑ ንሕና ተመዛበልትና ላሃለዩ ምናምን ዝሽት ስለ ነይሩ። ካልለ በቃ ከምዚ ነይሮም በቃ ኣቋም ለይብሎም እንትን በቃ ክለካስ ባይ ማለት ምንም ሜንሽን ምግባር ምናምን የድሊ። ብቻ ግን በቃ ኣቋም ለይብሉ ሰብ ለ ነይሩ። ክለካስ ስቲል ካብ ኣዕረኽተይ ኢለ የለካ ኣለኹ፣ ካብ ኣዕረኽተይ ኢለ ዝኾነ ኣይንኣቲ ይብሉኻ እሞ ካብኡ at the end of the day ንኣቲ ኢና ምናምን ኢሎምስ ካብኡ ለለ ኣይንኣቲ። ልምንታይ እዩ ሃሙ እንትን ለሎ? ኣነ መጀመርያ ሮፍናን መፂኡ ምስ ተባሃለስ ኣዝ ጀምዓ ምናምን ንውስን ተለናስ ኩለና ንኣቲ ኢና ኢልና ኢና ወሲና። እንደውም ቀልጢፍና ኢና ትኬት ምናምን ለቆሪጥና ንኣቲ ኢና፣ ንኣቲ ኢና በቃ። ሶ በቃ ኣነ ማንምስ ክደፍአኒ ይኽእል እዩ፣ ስኻ ኣይትእተ፣ ስኻ እተ ኢሉስ ኣብ ናይ እንትነይ ክውስነለይ ይኽእል እዩ። ንምንታይ ግን ኣብ ሓደ ወጥ ዝኾነ ኣቋም ለይንፀንዐሉ ለለ እሱ ለለ ለባዕልና ንሓትት ኢና። እሱ ልመስለኒ ኣብ ባዕልና ስለ ለይሰራሕና እዩ። ልዕሊ ማንም ኣነ ልዕለይስ ኖቫ ትፈልጠኒ ትኽእል፣ ቴዲ ክፈልጠኒ ይኽእል። ኣነ ንውሽጠይስ ባዕለይና ባዕለይ ብቻ እየ ዝፈልጣና። ክውስነለይ ልኽእል ባዕለይና ባዕለይ እየ። ኖቫ ንኽድ ስለለኻኒ ይኹንኪ ኣነ ንኸድ፣ ወይ ቴዲ ንኽድ ስለለኒ ይኹንኪ ንኸድ። ኦፍ ኮርስ ንኣየ ዝጠቕመኒ ነገር ትነግሩኒ ኢኹም። ከምዚ ከምዚ ተትንገበር፣ ከምዚ ከምዚ ተትኾን ምናምን። At the end of the day ግን ዲሳይድ ልገብር ግን ኣነ እየ፣ ተረዲእካ ዶ? ሶ ብሃማሃምታት ለለ ኩለና ለለ ንባዕልና ልውሽጥና ንረአየ ልል ኣነ። ውሽጥናስ ንረአዮ እሞ እንታይ ኢና ንደሊ፣ እንታይ ኢና ለይንደሊ። ምክንያቱም በቃ እንታይ ድዩ ንኩሉ ሰብ ክንሕጉሰ ይንኽእል እዩ። እቲ ውሽጥና ልደለየ ኢና ንገብር ንኽእል። ኣነ ውሽጠይ ልደለየ ነገር፣ ለኣመንካሉ ነገር። እወ፣ ውሽጠይ ልደለየ ነገር እስካዕ ካሊእ ሰብ ለይጎዳ፣ ንካሊእ ሰብ እንድሕር ለይጎዳ፣ ለባዕለይ እንድሕር ለይጎዳ እንተኮይኑስ ዋይ ናት ለይገብሮ እንታይ ችግር እኒአዎ? እና ውሽጥና ከ እስካዕ ክንደየናይ ንፈልጦ ልብል ለለ ንኩለና ሕቶ ኮይኑ ዝሓልፍ ነገር እዩ። ምክንያቱ ኣነ ኣዕርኽተይ ኢለ ስለ ዝረኣኽዎ እዩ። 11ኛው ሰዓት ላይ ኣይንኸድ ኢሎም ንቐረዩ ሰባት ስለ ዝነበሩ ኢና። ኣይ፣ እሱ እንትን በጣም እዛ ሓንቲ ነገር ግን ኣብዚኣ እንታይ ድያ እዛ ዝኾነ ሚስኣንደርስታንዲንግ ተፈጢራ እኒኣ ሲ ሕዚ ዋላ እቶም ናይ ሃይማኖት፣ ማለት ባይዘ ኣብ ቲክቶክ ኩሉ ነፀላ ገይሩ ልመፅእ ኣነ ናይ ሃይማኖት እንትን ኢሉ ኩሎ ይኽእል እንድያ። ትኽክል፣ ትኽክል። እዋ፣ ግን እሱ ኢሉ ማለት ብኸምኡ ብሃይማኖት ጉልባብ ገይሩ መልእኽቲ ዘመሓላለፉ ዝነበሩ ሰባት ነይሮም። ሕዚ እንታይ ድዩ ክበሃል ዘለዎ? ኦፍ ኮርስ ሃይማኖትና ተምህረና፣ እዚ ሓጢኣት እዩ፣ እዚ ፅቡቕ መንገዲ ይኾነ እዩ፣ ናብ እግዚኣብሔር ካብ ብከምዚ መንገዲ ክትመፅእ እኒካ እናበለ ይነግረካ እምበይ፣ ኦፍ ኮርስ ድሕር ዓቕሚ ሃልዮም ኮይኑ ክዕፀ ዝግብኦ ኮንሰርት ብቻ ዘይኮነስ፣ እቲ ለሎ ኩሉ ና ዝሙቲ ና ሓጢኣት ቦታ ዝኾነ የዕፅይዎ። ኣይ ግን እቲ ንነብሮ ኣለና ባዚ 21 ክፍለ ዘመን እንድዩ፣ ዓለማዊ መንፈሳዊ ክልቲኡ ኣካይድኻ ክትኸድ እኒካ። ምክንያቱ ኣብ ማእኸልካ መንግስቲ ዝበሃል እኒኦ። መንግስቲ ካብቱ ና ዓለማዊ ነገር ልጥቀመሉ እኒኦ። ንሕና እኮ ብኢደ ተዘዋዋሪ ባይ ተጠቀምቲ ኢና። ተረዲካ ድዩ? እቲ ግብሪ ኣኪቡ ካብኡ ለምፀሎ ፅርግያ ይስርሐልና፣ ካብቲ ዳ ክለብ፣ ካብ ግዛዕ፣ ካብ ምናምን፣ ካብ ዳ ጫት ባዕሉ ኣኪቡ ለምፀ ቅርሺ ፅርግያ ክስራሕ እዩ፣ መብራህቲ ክስደደና እዩ፣ ወይ ማይ ክትመፀና እያ። ባይነሰንስ ተጠቀምቲ ኢና። ሶ ማእኸል ዝገረና መንግስቲ እኒኦ። ግን እንታይ ክበሃል ነይርዎ? ኣይ እዚ ክበሃል ተሎ ጾም ስለለሎ፣ ኣህምዚ ስለለሎ፣ ኣህምዚ ተነሕልፎ ይሕሽ እዩ ዝበሃል እምበይ ሮፍናን ክቃወሞ እዩ ኣይበሃል እዩ። ኣባል ሕዝካ ተሪኻ ከዛ ኣለካ ኣለኹ ሲ። ኣይ ሕዚ ኮንሰርት ይመፅእ ኣሎ። ብሱር ኮንሰርት ሜንሽን ምግባር ኣየድልየካ እዩ። ስራሕካ ስኻማ እቲ ኣበይ ክውዕል ከም ዘለዎ እቲ ምእመናን ኢኻ ትናገር። ጾም ከምዚ ኣዊጅና ስለ ዘለና፣ ሃገርና ዓድና ሰላም ክትኾነና፣ ተሰዲቱ ዘሎ ሰብ ዓዱ ክምለስ፣ ሰላም ክኾነና ኢልካ፣ ከምዚ እንዳ ጾምና ኣብ ቤተክርስትያን ነሕልፎ ኢኻ ትብል እምበይ፣ ኣብዚ እኒኦ፣ ኣብዚ እኒኦ። ኮንሰርት ይከልከል ኢልካ ኣይትናገር። ተረዲእካ ድዩ? ኣነ ሕዚ ኦርቶዶክስ ተኾይነ፣ ናብ ኦርቶዶክስ ክሰብኽ ተለኹ፣ ሙስሊም ይጥፋእ ኢልና ኣይንሰብኽ። ኣይበሃል ኢለን፣ ብሱር ኣይመፅእ። ከምዚ እኒኦ፣ ኣነ ናይ በረከት እኒኦ፣ ከምዚ ዝበለ እኒኦ ኢልካ ስለ ሃይማኖትካ ትናገር፣ ኣሚኑ ዝመፀ ይመፀካ። ተረዲእካ? እሱ ፎርስ ኣይንግበር። ናይ ቲክቶክ ባይ ዘ ወይ ኣብ ዝኾነ ፖድካስት ዳርኣኹ ነይረ። ይቅርታ፣ እዞም መምህር ረሲዖም ና መነፅር፣ እዞም ዓይነ ስውር፣ ብጣዕሚ እየ ለድንቖም። ይቅርታ፣ ሽሞም ረሲዖም። ኣነ እዮም ዝኾነ ፖድካስት ዳተናገሩ ነይሮም። ናይ ቲክቶክ ቀሻውሽቲ ዝበሃል እኒኦም። ናማን? ምንም ሓንቲ ናይ መፅሓፍ ቅዱስ ቨርስ ኣይነግሩኻይ፣ ግን፣ መነገዲ በቃ፣ ፎሎወር መአከቢ። ብጣዕሚ፣ ብጣዕሚ እዩ ዘሕዝን። ብቻ ኦቨርኦል ትረአ ተሎ ዝና ሮፍናን ኮንሰርት ጸዴ እዩ ነይሩ። ማለት በቃ ድሕሪ ክንደይ ግዜ ኣብ ወጣት ፍሽኽታ ረአናሉ። ከምዚ በቃ ማለት ኩሉ ሰብ ዝዓወደሉ ምናምን እዩ ነይሩና። በቃ ደስ በሃሊ እዩ። ከም ዓይነት ኢቨንትታት ይበረታትዑ ንቐጻሊ። ዝለለና ጸገማት ጎኒ ጎኒ ንፍትሓዮ፣ ምንም፣ እሱ ኦብቪየስ ነገር እዩ። ማለት በቃ ማንም ጸገምና ኣይንፍታሕ ዝበለ ኣካል የለይ። እሱ ጎኒ ጎኒ ንፍትሓዮ። ግን ከም ዓይነት ኢቨንትታት ለለ ዝወጣት የድልዮ እዩ። በቃ ማለትስ በቃ ኩሉ ግዜ ንሕዘን ኣይበሃል ኢና። ክንዝናነ ስለ ዘለና ጸዴ እዩ ነይሩ። ይደጋገሙ ከምዚ ዓይነት ኢቨንትታት ኢና ንብል። ኣቱም ና ትግራይ እንትን ትገብሩ ለለ ማለት በቃ ረእይዎ እስቲ በቃ ዝኾነ ኳሊቲ ትሰርሕ ተለኻስ ዝውሰብ ክንደይ ናይ ከድንቐካ ከም ዝኽእል ማለት ና ሮፍናንስ ካብቱ ማለት በቃ ባዕሉ ሮፍናን እንትኾን ተለለ ዝኾነ ኢንፍሉወንስ ይገብረካ እንዲ ግን ካብቱ ስቴጅ ኣሰራርሓ ካብቱ በቃ ጠቕላላ እዚ ኢቨንት ኦርጋናይዝ ዝገበሩስ ትሪኦ ተለኻስ ባይ በቃ እዚ ኣብ ዓድና ንመጀመርያ ግዜ እዩ ዓይነት ትብሎ ኢና። ከምታት ነገር ይዘጋጀ ንቐጻሊ ለ በቃ ሃም እንዳለ ይቐጽል ኢና ንብል። ብጣዕሚ ደስ ዝብል ምንቕቓሓት ዝረአናሉ፣ ኩሉ ዝተነቃቕሐሉ፣ ሰብ ዝተነቃቕሐሉ፣ ቢዝነስ ዝተነቃቕሐሉ፣ ዋላ ሰለስተ ለኣርባዕተ መዓልቲ ይኹን ቢዝነስ ዝተነቃቕሐሉ። ኦኬ፣ ኦኬ፣ ተስፋ እኒአኒ እባ። ኦኬ፣ እዛ ዓዲ ባ ዳሕና እያ። በቃ ንሕና እኮ ሓደ ሓደ መንእሰይ ንስእኖ እንደለና መሲሉ ዝስምዓኒ ጸገም ስለ ተዋግዖ እዩ። እከለ እኮ ሰሪቑ ሃምዚ ኮይኑ፣ እከለ እኮ ሃምዚ በቃ ህይወቱ ዝጸገም ስለ በተለይ ኣብ ማሕበራዊ ሚድያ ለውፅዎ ነገር ጸገም እዩ። እከለ ሰሪሑ ብዚ ኩነታት እዚ ሰሪሑ ተለዊጡ ኣለካ ሰብ የለይ። ኣብ ዓዱ ሃምዚ ኮይኑ ኣለካ ሰብ የለይ። እከለ ወፂኡ ሃምዚ ኮይኑ ኣለካ። እከለ ወፂኡ ኣሜሪካ ኣትዩ ኣለካ። ግን ኦኬ፣ ኣታ ስራሕ ባንዮ። ሕዚ እንደ ዓርክትና እኒኦ ባጃጅ ዝሰርሑ። ምንም ስራሕ ሞይትና እንትን ኮይና፣ ኣትሊስት ንሓንቲ መዓልቲ ግን ዝኾነ ነገር ሰሪሖም ኣትዮም። ሕሰቦ፣ እዚ ከምዚ ዓይነት ነገራት ተስፋሕፊሕና፣ እዚ ና መንእሰይ ሓሳብስ ኣብ ዓዱ፣ ኦኬ፣ ዓደይ፣ ኦኬ፣ ኔኒ፣ ኣትሊስት ሰርቫይቭ ይገብር ኣለኹ። ዝኾነ ገዛ ይሰራሕኩ፣ ሃፍቲ የብለይ፣ እንትን የብለይ፣ ግን ሰርቫይቭ ይገብር ኣለኹ። ናጋይስ ዳሕና እዩ። ሎማዓንቲ በሊዐ ሓድር ዶ ክልብል ሜንታሊቲ ክንፈጥሮ ኣለና። ለለ ለውጢ ካብ ማንም ኣይኮነ። ለውጢ ካባና እዩ። ኣንሕና ኢና ለውጢ ነምፅኦ። ኣቱም ጸገም መነገዲኹም ዝኾንኩም ሰባት ደስ እዩ። ካብ ጸገም ዝትረፍ ነገር ጸገም እዩ። ጸገም እዩ ዝወልደልካ ክለካ ደለየ። እና ሞር እስቲ ኣብ ምንቕቓሕ ንጽዓር። ህንደይ ባዕሎም ዝሰሓቱ ወጣታት እዮም እኒኦና። ህንደይ ምስ ባዕሎም ዘይኮኑ ወጣታት እዮም እኒኦና። ህንደይ ሶሻል ሚድያ ወፂኦም ብዙሕ ሕማቕ ነገር ንርእየሉ ሞመንታት እዩ ለሎና። ኣብዚ ነትኩር። ካብ እንደገና ልመፅኣ እንደገና እስቲ ሃም ወጣታት በቃ ነነቃቕሐዮ፣ ሃምስታት ንፍጠር። ዋላ ብሰፈሩ፣ ዋላ ብንትን ነገሩ፣ በቃ ናዚ መፍትሒ ኣካልስ ንኹን። ማንም መፅኦ ይፈትሐልና እዩ። ከምዚ ዓንተ በልካዮ፣ እንታይ ይበሃል? ፈሊጡ ዝደቀሰስ ቀስቂስካዮ ይሰምዕ እዩ። ፈሊጡ ዝደቀሰ ኦልሬዲ ደቂሱ እዩ። ቀስቂስና ይነስምዖ እዩ። ግን ኣትሊስት ንታኸስ ዘለና ሰባት እኒኤና እሞ እርስ በርስና ንቀሳቐስ፣ ንለዓል እዩ። እዚ ምትኻስናስ ብኡ ህራስ ከይወስደና እሞ ጸጥ ኢልና ይንቐሪ ደቂ ዓበይቲ። እዳ ኣሃቦላና ኢልኩም ኢኹም። ኣብዚ ኢልና ኢና እኒኤና። እና ብኡ እንደገና ሃንዲሲ እንደገና ኣነ ሜንሽን ገብር ደሊ ኣቶም ሶሻል ሚድያ ትነጥፉ ዘለኹም ሰባት፣ እርስ በርስና ንተሓጋገዝ። ኣትሊስት ንሕና ሶሻል ሚድያ እዩ ዝበሃል ዩቲዩብ። ያ፣ ሶሻል ሚድያ እዩ። ዝሮ ዝሮ ኣብ ዩቲዩብ እኒኤና። እርስ በርስና ንተሓጋገዝ። ዝሓለፍኩምሉ ፓዝ ክትጥየቑ ተለኹም እኒኦ በቃ ደስ በሃልቲ ዝኾኑ ሰባት ሜንቶር ክትብሎም ትኽእሉ ሰባት ለብሉ። ግን እስቲ ሓግዙ፣ ኣብ ጎረቤትኩም ዘሎ ሰብ ሓግዙ። እንደገና ሓግዙኒ ክትበሃል ተለኹም፣ ንጠቃቀም ክትበሃል ተለኹም፣ ቢ ኦፕን። ተረዲእኩም እዩ ልብሎ ዘለኹም። እና ሃም ዲሲ ፖድካስት እንደገና ንሕና ለውጢ ደለይቲ ዘይኮነስ ለውጢ መምፀእቲ ኮይና ስለ ንመፅእ ዘለና፣ ፕሊዝ፣ ሃምዚ ፅሩይ ዝኾነ ሓሳብ፣ ኣካል እዚ ለውጢ ክትኾኑ ትደልዩ ሰባት ፕሊዝ ኮንታክት ኣስ። ናይኹም ሓሳብ ንደሊ ኢና። ኮንታክት ንገረኩም ኢና ንሕና ለለኹም ሰባት እና ናይኹም ዊሊንግነስ ንደሊ ኢና። ቴንክ ዩ ንዚ ተርእዩና ዊሊንግነስ ለለ ኣቐዲምና ነመስግነኩም ንደሊ። ኣብዚ መፂኹም ሓሳብኩም ሼር ትገብርሉ ፖድካስት ከም ንገብሮ እርግጠኛ ኢና። እኒና እዩ ዝተወሰነ ምስ ኩሉ እንትና መፂና እኒና ኣትሊስት ኣካል እዚ መፍትሒ ንምዃንና ፕሊዝ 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 ንተሓጋገዝ እየ ክብል ደሊ። ዝቐረ ትብሎ ነገር ኣብ መጨረሻ ለለ ላይክ፣ ሰብስክራይብ እና ሼር ግበሩ። ምንም ማለት በቃ ከምዚ ንሕና ንምክሮ ኣለናስ በቃ ብኡ ልክዕ እስኹም ኣብ ጎንና ኮይንኩም ሓግዙና ኢኹም። ሼር ምግባር ኣይረሳዕ። መጨረሻ ላይ እንደገና እዚ ፕሮግራም እዚ ለዋኹም ፅብቕ ኢሉ ምዕርግ ኢሉ ድምቕምቕ ኢሉ ክቐርብ ዝገበርልኩም ካሜራማን ኣማ ፒክቸርስ እኒና። ኣማ ፒክቸርስ ንዝተፈላለዩ ኢቨንትታት፣ ክርስትና፣ መርዓ፣ ኤኒ ካሜራ ዘድልዮም ኢቨንትታት። ካብኡ እንደገና ኣብዚ ትሪእዎ ዘለኹም ቺል ዝኾነ ቦታ፣ ፒስ ዘለዎ፣ ናብ ውሽጢ ሰላምካ ዝወፀሉ ገዛ ኢና ዘለና። እዚ ዘለናዮ ስፓት እንደገና ዘላን ስፓት እዩ ደቂ ዓበይቲ። ዘላን ስፓት ንኩሉ ዓይነት ዝኾነ ምስ ኣዕርክትኹም፣ ምስ ፍቅረኛኹም፣ ኢቭን በይንኹም መፂኹም ኢንጆይ ትገብርሉ ምርጥ ዝኾነ ገዛ፣ ሓሪፍ ዝኾነ ገዛ፣ በዓልካ ተግንየሉ፣ በይንኻ መፂኻ እንትን ትገብረሉ ገዛ ኢና። ዘላን ላመፃኹም ኢንጆይ ግበሩ ኢኹም። ካብኡ ኣጋ መጨረሻ እንደገና DC ፖድካስት ናብ ኩሉ ክበፅሕ ብኢንስታግራም እኔና ኢና፣ ብቲክቶክ እኔና ኢና፣ ዩቲዩብ እንደገና ብዓብዩ እኔና። እዚ ሼር ንግበሮ ኩሉ ሰብ ክሪኦ። ብዙሕ ዓብዪ ድሪም ሒዝና ንንቀሳቐስ ዘለና ህቡባት መንእሰያት ኢና እና ንደጋገፍ ደቂ ዓበይቲ። Till next time. See you next time.